ኣምናዓኻትኩም ይኹን መበል 16 ክፋልና ክንርኢ ሎ ምሸት ብዛዕባ ፆም እግዚኣብሔር ተመስገነ ይኹን ምሕዋይካ ወይ መለኮታውን ስጋውን ፈውሲ የምፅእ ፆም ዝብል ክንርኢና መበገሲና ትንቢተ እሳያስ 58 ፍቕዲ 8 እንደገና ክምለሲና ከምዚ ይብል ሽዑ ብርሃንኩም ከም ፀሓይ እቲ ኣነ ዝፈትዎ ፆም ዝፆምኩም ኢሉ ሽዑ ብርሃንኩም ከም ፀሓይ ንጎሆ ከብርሃልኩም ምሕዋይኩም ቀልጢፉ ክመፅ እዩ ምሕዋይኩም ቀልጢፉ ክመፅ እዩ እዛ ምሕዋይኩም ትብል ኣብ ፍቕዲ 10 የብርሃ ፍቕዲ 11 ከምዚ ይብል ኣነ ንኹሉ ግዜ ክመርሓኩም ብፅቡቕ ነገር ከፅበኩም ጥዕናን ሓይልን ክበኩም እየ ትንቢት እሳያስ 58:11 ሪኢኹም ጥዕናን ሓይልን ክበኩም እየ ኣብቲ ኸ ምሕዋይኩም ክቕልጥፍ እዩ ስለዚ ሓደሓደ ግዜ መንፈሳዊ ሕማም ክንሓምም ከለና ክንፀውም ይግባኣና እዩ ናቱ መንፈሳዊ ፈውሲ ይመፅ እዩ ስጋዊ ሕማም ክንሓምም ከለና ሓደሓደ ፈውስታት ኣብ ናይ እምነት ስራሕ ብእምነት እዮም ሰባት ድፍወሱ ብእምነት እዮም ነፃ ዝወፅቓብ ሕማሞም ሓደሓደ ሕማማት ወይ ሓደሓደ ውሽጣውን ደጋውን ሕማማት ግን ወይ ፀገማት ግን ናይ ፆም ምስተሓወሶ ድፍወሶ ዓይነት ሕማም ኣሎ እዚ ማለት ኤክስትሪም ዝኾነ ፆም ይፍውሶ ማለት ደይኮነስ እምነትካ ኣብ ፆም ግዜ ሓፍ ስለ ዝብል ከምቲ ዝወለዶ ዘይፆም ፀሎት ኣይወፅን እዩ ዝበልናዮ ምክንያቱ ብእምነት እዩ ዝወፅእ ኢልና ግን ፆም ንእምነትና ሓፍ ከም ዘብሎ ከም ዝበልናዮ ኣብዚ ሕማም ግዜ ድማ ሰብ ክሳቀ ከሎ ኤክስትሪም ሕማም ሓደሓደ ግዜ ክንፀውም ይግባኣና እዩ ግን ፆም ይፍውስ ማለት ደይኮነ ኣብ ፆም ግዜ እምነትና ሓፍ ስለ ዝብል ነቲ ሕማም እቲ ዝግደራደር ነቲ ሕማም እቲ ዝወቅዕ ነቲ ሕማም እቲ ዝሃርም ነቲ ሕማም እዚ ፓራላይዝ ዝገብር ዓይነት እምነት ሓፍ ክብል መታን ክንፀም ይግባኣና እዩ እምነትና ወዲቑን ዝሕልል ሞይቱን ተፀኒሑ ሞ እቲ ሕማም ከዓ ሃይሊ እቲ ሕማም ከዓ ብጣዕሚ ሰቃይ ዘለዎ እቲ ሕማም ካብ እምነትና ወፃይ ዘይማጣጥ እንተኮይኑ እምነትና ታሕቲ እቲ ሕማም ላዕሊ ኣብ ዝኾነሉ ግዜ ክንፀም ከለና እምነትና ሓፍ ስለ ዝብል ማለት እዩ ንዕኡ ዝወቅዕ እምነት ከነጥር ስለንኽእል ክንፀውም ኣለና ሽዑ ምፀምኩም ኢሉ ኣነ ምሕዋይኩም ከቐልጥፎ ኣብዚ ከዓ ኣነ ፈውስኩም ከቐልጥፎ ይብል ኣብ ሓዲሽ ትርጉም ምሕዋይኩም ከቐልጥፎ ይብል ኣብዚ ከዓ ጥዕናን ሓይልን ክበኩም እየ ይብል መንፈሳዊ ሕማም ዝሓመምኩም ሰባት መንፈሳዊ ሕማም ሰብኩም ዝሓመም እንታይ ትፈልጡ መንፈሳዊ ሕማም ዝሓመመ ሰብ ብዙሕ ምልክታት እንተዛረብና ምዝ ትምህርቲ እዚ ግን ኣይኮነን ሓደ ካብኡ ግን ብዛዕባ ርእሱ ሓዲጉ ብዛዕባ ካሊእ ክዛረብ ድጅምር እዚ ናይ መንፈሳዊ ጥዕና ፀገም እዩ መንፈሳዊ ሕማም ማለት መንፈሳዊ ሕማም ድሕር ሓይምካ ካብ ቃል ኣምላኽ ትወፅእ ብዙሕ ግዜ ኣብ ሕክምና እንድሕር መፂኢኻ መጀመርያ ድርእዎ ቆልዓ ፍለን ሕወሲድካ ሸውሃቶ ከመይ እበልዕ ድዩ ኣይበልዕን እዮም ዝብልኻ ኣብቲ ፋይናል ከ ኣሎ እንደሎ ክፈልቶ ከዓ ትንፋሱ ቆጣፀርዎ ማለት እዩ ልቡ ቆጣፀርዎ እዘን ክልተ ረአዩ ኣብ መንፈሳዊ ሕማም ዘሎ ሰብ ንቓል ኣምላኽ ናይ ምንባብ ድሌትን ናፍቆትን ሃረርታን ምስማዕ ኮነ ምንባብ የብሉን ናቱ መንፈሳዊ ሸውሃቱ ተዓፂ እዩ ፋይናል ከዓ ክፅሊ እውን ኣይደልኒ ትንፋስ ትበሃል ይብሉ መንፈሳዊ ትንፋስ የብሉን ነዘን ክልተ ሕማም ንምምላስ መለኮታ ፈውሲ ክመፅእ ኣለዎ ክትፀውም ከለካ እዩ ኣንብብ ኣንብብ ፀሊ ፀሊ ዝመፀካ መንፈሳዊ ሕወት ትመፅእ ኣሎ ማለት እዩ ከምኡ ከዓ ስጋዊ ሕማም ከዓ መንፈሳዊ ፈውሲ ስጋዊ ፈውሲ ከዓ ኣብ ልዕሊ ስጋዊ ሕማም መፅእ ማለት እዩ ንፁም ንፀሊ መንፈሳዊ ጥዕናና ንሓሉ ሰላም ንዓኻትኩም ቅዱሳን ብሃዋርያ ኣነሽም ኢትዮጵያ ዝተፃሕፈት 23 ሓቅታት ንዕውት ፆምን ፀሎትን እትብል መፅሓፍ ኣብ ቀረባ እዋን ክዝርጋሕ ምዃና ንሕብር ነቲ መፅሓፍ ንምርካብ ኣብ ቡክ ፍሮም ኬብሮን @gmail.com ወይ ድማ ኣብ ስክሪን ብተፃሒፉ ዘሎ ቴሌፎናት ክትጥቀሙ ትኽእሉ ንስኻትኩም ብሩኻት ኢኹም